ኣብ ክልል ትግራይ ተጸዋዒ ፓርቲ ብልጽግና ኣቶ ነቢዩ ስሑል ትማሊ ጋሻና ኮይኑ ቀሪቡ ነይሩ። ገብረ መድህን እዩ ኣዘራሪብዎ። ትማሊ ገብረ ዘቕርበሉ ሕቶ ምልስ ኢሉ ብምሕታት እቲ መደብ ይጅምር። أنا كم ጋዜጠኛታት ብሕወሓት ዘቀርብ ክስ ጥራሕ ከይኾነስ ወላ መንግስቲ ኣሜሪካ እውን ዘውፅኦ መግለጺ ስለ ዝኾነ ኣብ መቐለ እውን ዘዘራረብናዮም ርኢና ዝበሉ እውን ምዃኑ ክገልጽ ደሊ ናብዚ መደብ ከም ትቐርብ ምስ ኣወጅና ካብቶም ዝበጽሑኒ መልእኽትታት ሓደ ህዝቢ ትግራይ ኣብ መዋእሉ ኣጋጢምዎ ዘይፈልጥ ጸገም እዩ ኣጋጢምዎ ዘሎ እዚ ሕዚ ምስ ተፈላለዩ ሓይልታት ምስ ምቕራብ እሞ ብዙሕ በደል ይፍጸመሉ ለፍቲ ህዝቢ ንዝብል ሕጽር ህዝቢ ዝበለ መልሲ እንታይ መሃብካ? قدون دقيمة كرجال صنها تفعل على حيلتها عبز قدائي يندوش إذا وشتي قدائيو ما لغنا ونت قدائيو عبز تشتاو قدائي خلت أبطال رحمنيو شناي تفعل بجني حق كخبر لعطوه ناي فيدرال منجستي كخال عقر سراو تحيل سلذي تفعل على حيلتها اليو إذا مدو حشوتيو حكر حقيو لا يحو حد بروباغندا رحيل كون اللي تدري أموالوري ولا يثبت أجام قتلوه تحدثي ومواد ولا يثبت حوحات الفتمو حدث وتعامل محفري إذا تقرأي المحاضرية للأكل فتمو إفا ليش حديو كنا حوحات حدثها وتدوار تجينا وقنات دمقتاو عابدا يواتو قنات لعاتو إذا تدوار زي تاريخ نارينا يلين ثابت بقى إذا تقرأي بسحنا غير الرأية كان حاتين كارير رزيلي إذا خذي كتنو أنه تقم أموال هو يثبتي مراد إذا تقرأي لمثلاتي يكون إذا تقرأي تاريخ سنالبونا لمرجع لمثلاتي يكون لكن كنت تقم نبت ማለት ይሆነ ያለይናስ ጂውን ተገሚዩ ስለላይ ትግዜ ወንጭቦ አይሆነ ኮሮና ቫይረስ ነው ስለላይ ተአከበ ገና ያቶም ተደህዙ ተገማ ተፈጥሮሚዮም ይሆነ ዶ ከምቢዶ ነገር ገጥሞስ ሻቁለቱ ተከፈጥሮ ስጋቱ ተሐዲርወስ ይበደልይና ናናምን ትግራይ ፍጹም ቀሳነት ፍጹም ሰላም ልግበው ህዝቢ ናናምን ለዚህ ወራን እሽተይቱን ተገሙን ተበትሐቶ ተገምያ ናይናን ገጻ ግን አሞአዱሪ ወለ ይፈልጥ ይፋገን ምክናን ይቆን ወይ ታሪክ ህዝብ ትግራይ ሲነልቦና ህዝብ ትግራይ ተመካሪ ህዝብ ትግራይ ለምስራት ይቆን አቶ ነቢዩ እትሕዝ ዘሎ ናይ ክልላትን ናይ ምምሕዳርን ቅርጺ ብዝምልከት ዜናይ ወሰን ሕቶታት ዝፍትሐሉ አገባብ ከመይ እዩ ዘሎ አረዳዳ ከም ብልጽግና ፓርቲ ክልላት በሕገ መንግስት እንደተጣይሸን ናይ ግድን ሕገ መንግስት ስካር ለተቀየረ ሕገ መንግስት ልትሐሰሉ ምንም ምክንያት የለኝ ምስተን ወሰን ከደሕይዘውን ለሐሸ መፍትሒ ለመፍታር ብዑዝራህ ይስራሕሎ ብጉልበት ወይ ብሽፍትነት ብፍጻም ምንም ዓይነት ተግባር ተቀባልነት የውልሽ መንግስት እውን ኣብዚ ፓርቲ ብልጽግናውን ተሪር قوامي اليوم الحناون ከም ፓርቲ ብልጽግና ትግራይ ፍቶታት አለዮም ክልዓሉ ይቆሉ እዮም ብዲሞክራሲያዊ መንገድ እውን ክፍትሑ ይግባእ ስለዚህ ሕጋውነት ተኸቲልና ገውሮም ስራሕቲታት ኩሎም ልክዕዮም ሕግ ልጥሓሰ ኩሉ ነገር ጌጋ እዩ ልክዕውን ሕግ ናይ ምኽባር ስራሕ ክስርሐዩ ማለት እዩ እቶም ሓደ ወሰናት ዝረአዩ ነገራት ኣብ ሕጊ ወፃኢ እዮም ናይ ግድን ሕግ ናይ ምኽባር ስራሕና እውን ኣብ ኣቶም እውን ተፈጻሚ ዝኾኑ እዩ ተኣጀንዳ እውን ናይ መን እዩ ኢልና ምርኣይ እውን ብጣዕሚ ኣገዳሲ እዩ ግለሰባት ብዝደለይዎ መንገዲ ክኸደ ይኽእሉ ፍላይ ናይ ህዝቢ ሰላም ናይ ህዝቢ ድሕንነት ናይ ህዝቢ ሓድነት ክጥሕስሉ ኩሉ ነገራት ጥንቃቄ እዮም ክረአዩ ይግባእ ዘርዘሩ ዓብዪ ምስሊ ኢና ክንርኢ ይግባእ ፍኹትኩት ክንብል ኣብ ድኽነት ክንጸንሕ ናብ ፀገም ክንኣትው እንደሊ ንሓሾ ኣማራጭታት ንሓሾ ኣረኣያታት ክህሉ ግድን እዮም ስለዚ ከም ብልጽግና ነገራት ብሕጊ ብዲሞክራሲ ብሰላም ፍትሑ ክረአዩ ካብኡ እውን ዓበይቲ ሃገራዊ ምስልታት ኣህጉራዊ ምስልታት ዓለምለኻዊ ምስልታት እናረአና ኢና ነገራት ክፍትሑ ንገብር እሞ ብዙ ደረጃ ምንም በስገ ነገር የለይ ቶም ወልቃይት ምስራያ ተተሐዙ ልዓልውን ዓብዪ አጀንዳ ጌርና እውን ንሪኦ የኾነ ሕቶታት እኒአው ኣብ ካልኦት ከባቢታት ትግራይ እውን ምናልባሽ ተመሳሰልቲ ክበሃሉ ዝኽእሉ ሕቶታት እኒአው እቶም ሕቶታት እውን በዋናነት ናይ ሰናይ ምምሕዳር ፀገም ናይ ፍትሒ ክፍተት ናይ ዓርሰ ምሕደራ ፀገማት ህዝቢ እዚኣቶም ተማሪሩ እዩ ጫፍ ናብ ዝኸደ ሕቶ እውን ከይዱ ናይና ንኣምን ሰላማዊ ብድኾነ ኣዋፃኢ እውን ብድኾነ ገዲ እናፈታሕናዮም ክንካቱ ንትዓዊ ስእሊ ኣሎ ዝበልካዮ ነገር ኣሎ ግን ኣብ ባይታ ዘሎ ድማ የገድስ እዩ ነቲ ኣብቲ ባይታ ዘሎ ህዝቢ ኣብ ክልል ትግራይ ዘሎ ጭቡጥ ኩነታት ዝክፋላት ምዕራብ ትግራይ ዳንሻ ሕማራ ወልቃይት ራያ ወገን ድማ ናብ ዝበሪ ተኽላይ ገለ ዝበሃል ኣላማጣ ሓሊፍካ ናብ ትግራይ ዓበይቲ ታፔላታት ከም ዝተተኸሉ እቲ ናይ ዳንሻ ምክትል ከንቲባ ቤት ናይ ክልል ኣምሓራ
ሓገዝ እናተዋሃበና ቶማስ መላሽ ኮሚቴ ዝበሃል ናይ ወልቃይት ናይ ግዛት መምለስ ዝበሃሉ በአቶም ብግዚያውነት የመሓዳድርዎ ከም ዘለው ይገልጽልኝ ናይ ዳንሻ ከተማ ምክትል ከንቲባ ማለት እዩ ኣብቲ ከተማ ዘዘራርብናዮም እውን ንምንባር ብጣዕሚ ከም ዝተጸገሙ ዋላ ምብራሩን ከም ዘሎ ጻውንቲ ደቂ ኣንስትዮ ቆልዑ ዝርከብዎም ብመኪና ጽዒኖም እውን ከም ዘወሰድዎም ናብቲ ወሰን ዝበሃል እዝታት ሰሚዕኩም ዲኹም እዚ ክፍጠር ከለኸ ንምእራም ዝተንቀሳቀስኩሞ ነገር ደሎ ዝፍጠር ነው ሁሉ ነገር መከታተለና ያው ስራሕና እውን ስለሆነ አስፋቱም ከም ጋዜጠኛታት ከም ተከታተልዎ እንሕናውን ከም ፖለቲከኛታት ጉዳይ መዓልታዊ በሰዓቱ በሰከንዱ መከታተለ ነገር እዩ ቶም ዝፍጠር ነው ጸገማት እውን ሁሉም ፈጠኑና ክትሑ ምግባር ጥራሕተ ይሆን ከይፍጠሩን ብዙሕ ጻዕርታት ነው ነገር ግን ሁነታት እውን በሐፈሻ ምርዳ ጽቡቅ እዩ ቀልል ጉዳይ የሆነ ያው ካብ ኩናቲና ናብ ሰላም ክንምለስ ጻዕርታት እንገብርለና አፍቴርቲ ጸገማት ይሉ ማለት የሆነ ከባቢ ያው በሕገ መንግስት መሰረት ምዕራብ ትግራይ ተባሂሉ አውስጥ ክልል ትግራይ ዘሎ ቦታ እዩ ስለዚህ በደረጃ ማንነቱ አነ የመሐዳሪ አነ የፈምዚ ዝገብሮ ታፔላ ክልጥፍየ ምባሉ እዚ ካብ ሕጊ ወፃኢ ምዃኑ አንተውን ያስምርና ለና ስለዚህ ታፔላ ካሊ ነገር ክልጥፍ ይፋለ ሰብ ካብ ድርጊቱ ከውጣው ኢና ተሐሳስቦ ከመውን ተይድበር ብዙ ኮሚኒኬሽን ወነለናይ ምስ አውለዶ አካላት ስለዚህ በደረጃ ሓደ ነገራት ተረያታት ከሎ ሆነም ሳተነ ሆነም ማዕደይ ነገራት ከም እዋም ከም መንግስት ከም ፓርቲ ተሓዘ ምጭር እዋም ነው እዚ እዋም እዚ ተቀየረ ይፈሊ እዚ ምህላው ተፈጥና ተኻሊ ምሽተ ነገር እዩ ታፔላ ለጥፉ ማለት ሓደ ግለሰብ ወይ ፈለጉችና ከም ትገበሩ ኮኒ ማለት ሆነ ስሩን ጌጋ እዩ በሕግውን ለጠይቀይ ምናልባሽ አመሐዳር ይይሉን እትስፋት አሳየ ነገር ንግርካ ተቆይኑ እዚ ሁሉ ዓብ ጌጋ እዩ ምክንያቱ ሓደ አካል በሕጋው መንገድ እንደፈለ ተመረጠ በህዝባዊ ከይድ እንደፈለ ተመረጠ ተግባር ፍክል የሆነ ጥራሕት የሆነስ ገበን ወንዩ ተሐተተ ወንዩ ስለዚህ ሕግና ምኽባር ስራሕና ተጠናፋፈሩ ተወጥፈሉ ናይ ህዝብ ሰላም ናይ ህዝብ ሓድነት ናይቶም ዓበይቲ መትከናትና አምር ላይ ተፈተሉ አካይዳታት ሁሉም ካብ ሕግ ወጪ የሚናይናም ትርጉሞ ካብ ሕግ ወጣ ነገር ድማ ኣብ ትሕቲ ሕግ ተውዕል አድላይ ለበለ ስጉልት ተወሰዱ አማ ሀገር ብዛዕባ ዘለው ተወለድቲ ትግራይ ዝፍጸም አሎ ዝተባሃሉ በደላት ማዕረክ እንደይኹም ትፈልጥዎም ነዚኦም ንምፍታሕ እንታይ ዝተገብሩ ጻዕርታት አለው ምእሳር ከም ዘሎ በመንግስት እውን ዝተገለጸ ፌደራል ፖሊስ እውን ዝገለጾ ትሕቲ ቁጽር ዝውዓሉ ካብ ስራሕቲ ምብራር ኣብ ዝናይ ጸጥታ ሚሊተሪ ጥራሕ ከይኾነስ ካብ ኩሉ ስራሕቲ ማለት እዩ ኣብ ዘረባና ኣብ ኢደይ ዝኣተው ናይ ስንብት ደብዳቤ ከም ዘለውኒ ጭቡጥ ነገር የዛረብ ዘለኹ እዚ ምሽቁራር ባንክ ከይንቀሳቀስ ምግባር ዝሕዝ ተፈቂዶ ንስኻ ተረጋግጸለይ ትኸቢኻ ተወለድቲ ትግራይ ብነፈርቲ ከይጓዓዙ ምኽልካል ዋላ ተቃወምቲ ዝኾኑ ተጋሩ እዮም ነዚ ከይበሩ ዝተኸልከሉ በዘለን ሓበሬታ ነቲ ኩነታት ገሊኦም ክገልጽዎ ከለው ግፍዐኛ ኣብ ዝበሃል ግዜ ደርግውን ዘይተፈጸሙ በደላት እዮም ኣብ ልዕሊ ተወለድቲ ትግራይ ተፈጺሞም ዝበሃሉሞ እቲ ምውድዳር እውን ከመይ ከም ትሪኦ እዚ ጸገማት ምህላው ትፈልጥዎ ዲኹም እዚ ንምፍታሕ ዝገበርኩም መጻዕር እንተሃልዩ ቶም ጸገማት አፍቴርቲ ምህላዎም ኩላትና ንፈቶ ጉዳይ ቶሎ ክእረሙ ጻዕሪ ይግበር ይደሎ ግፍዒ ዝኻል ገለጻዩ ትክክለ ይሆን ተገላል ጻጣዕኒ ተጋነነ እዩ ምናልባት ናይ ህወሓት ናይ ፕሮፓጋንዳ ቃላት እዮም ዚኣቶም ግፍዒ ከይኮነ ክፍጠሩ ዝኽእሉ ነገራት እዮም ግፍዒ ክበሃል ዝኽእል ኣብ ልዕሊ መከላኸሊ ሰራዊት ኢትዮጵያ ዝተፈጸመ ገበን ጥራሕ እዩ ኣብ ልዕሊ ተወለድቲ ተጋሩ ኣብ ማእከል ዓዲ ብፍላይ ሓደ ፀዓቶታት መፅኦም እዮም ሕግናይ ምኽባር ስራሕ ወይ ናይ ነፃነት ናይ ስርዓት ምቕያር ብነፃ ክግነ ይኽእል እዩ ስለዚ ክልኡ ክብደት እውን ርኢና ካብዚ ብላዕሊ እውን ዝገደደ ነገር ዝፍጠረሉ ኩነታት ነይሩ እዩ ወያነ ህዝቢ ሓድነቱ ስለቀድም ነገራት እውን ስኽንዱ ስለድርኡ እምበር በቲ ህወሓት ዝቀደደና መንገዲ ከይድና ክትንኾን ኩልና ከም ዓዲ ከም ህዝቢ እውን ካብዚ ዝገደደ ክፍጠር ነይሩ እዩ ናይ ጥፋት ጉጅለ እውን ብዙሓት ግፍዕታት ምፍፃሙ ቀፂሉ ርኢና ኢና ኣብ ማይካድራ ዝፈፀሞ ተግባር እዚ ግፍዒ ይበሃል ኣብ ልዕሊ ተወለድቲ ትግራይ
عنتات نيرهم يوم بركت على سرح بوتاون انتفتروا نجارات نيرهم يوم أجياتهم جن كفتو تفتر حدقة أنصار تجانينهم كتبت بقول يخوني بتيجي وين كإبن تجيرهم يوم هذون على تبقى خناتين يوم تجراي وين تفعلي تجراي بفعلي بحدمات بحولات ينبر لهم توأنا تقدم في نتفات بجلة توكيدو تخالي بقابل تنبر بخاليه نلومي أبزي كنزازم أبز قصر جن مس وانا فصام مسرح جزياي من محدار كل التجراي دكتور مولونا جاون نابزي نابردي دمس أمريكا قريبهم كابهز بزقربو حتتات كمزملسو غناتات كم تم مشاتشو تسفان جبر تو نبي سحل ميكائيل بتجراي حلا